ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 9 ንክርስቲያናት ዝተዋህበ ረድኤት ቁጽሪ 1-2 አካይያ ካብ ዓሚ ጀሚራ ከም እተዳለወትን በአኻትኩም ኣብ መቄዶንያውን ዝሕበነሉ ፍቓድ ልብኹምን ቅንኣትኩምን ንብዙሓት ሰብ ከም ዝሰሓለትን እፈልጥ እየሞ ብዛዕባ ኣገልግሎት ነቶም ቅዱሳንሲ ክጽሕፈልኩም ኣየድልየንን እዩ ትምክሕትና በአኻትኩም በዚ ተግባር እዚ ኮንቱም እንትኸይከውን ግና ከምቲ ዝበልክዎ ተዳሊኹም ክትጸንሑ ነቶም ኣሕዋት ልኢኸዮም ኣለኹ እንተዘይኮነስ መቄዶንያውያን ምሳይ እንተመጹ ከይተዳለኹም እንተረኸቡኹም ንስኻትኩም ከይንበልሲ ንሕና በዚ እሙንቶና ከይንሓፍር ኢለ ለኣክዎም እምበኣርሲ ነቲ ቅድም ዘተስፈኹምዎ በረኸት ንሱ ከም ብቂ ዘይኮነስ ከም በረኸት ተዳልዩ ክጸንሕ ነቶም ኣሕዋት ቅድሚት ናባኻትኩም ኣሕሊፎም ክዳልዉ ክምዕዶም ብግዲ ኮነኒ ብልግሲ ምዝራእ ቁጽሪ 6 ግና ከእዝብል ኣለኹ እቲ ቆጢቡ ዝዘርእ ቆጢቡ ይዓጽድ እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ ኣምላኽ ሕጉስ ወሃቢ እዩ ዝፈቱ እሞ ነፍሲ ወከፍ ብጓሂ ወይስ ብግዲ ዘይኮነስ ከምቲ ብልቡ ዝሓለኖ ይሃብ ከምቲ እቲ ጽሑፍ ዘረወ ንድኻታት እውን ሃበ ጽድቁ ንዘለዓለም ይነብር ዝብሎ ኣምላኽ ከዓ ምእንቲ ብኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ ጸጋ ዘበለ ኣባኻትኩም ጸብለል ከብል ይከኣሎ እዩ ግና እቲ ንዘራእይ ዘርእን ምግቢ ዝኸውን እንጌራን ዝዕድል ንሱ ዘርእኹም ከዕድለኩምን ከበርክተልኩምን ንፍረ ጽድቅኹም እውን ከብቁሎን እዩ ንስኻትኩም ከዓ ብኩሉ በቲ በኣታትና ገይሩ ንኣምላኽ ምስጋና ዝዓይ ልግሲ ክትህብትሙ ኢኹም እቲ ኣገልግሎት እዚ ግብሪ እዚ ብብዙሕ ምስጋና ንኣምላኽ ጸብለል ይብል እምበር ጎደሎ እቶም ቅዱሳን ጥራይ ኣይኮነን ዝምልእ ንሳቶም ብምጽራይ እዚ ኣገልግሎት እዚ ንምእማን ወንጌል ክርስቶስ ስለ እተገዛእኹም ስለቲ ንኣታቶምን ንኹሉን ዝኸውን ልግሲ ሓገዝኩም ንኣምላኽ የመስግኑ እዮም ንሳቶም እውን ስለቲ ኣባኻትኩም ዘሎ ማዕልያ ዘይብሉ ጸጋ ኣምላኽ ምንታኻትኩም እናጸለዩ ይናፍቑኹም እዮም ስለቲ ዘይንገር وهبتون أملاخ سبحتي خنو